እሺ ቤተሰብ፣ እንታይ ኢና ንሰምዕ ዘለና? ኣቦይ የላ። ኣነ ምስጋና ሓፍተይ በጃ ክበልለይ። ብጣዕሚ ዘሕዝን ደቂ እያ። ማዕረ ክንደይ ኢና ከም ህዝቢ ወዲቕና፣ ማዕረ ክንደይ እዩ ነዚ ሰብ ገንዘብ ከምዚ ገይርዎ ዘሎ። በቃ ዕርቃና፣ ዕርቃና ጥራሕ ነብሳ ኩሉ በቃ ኮስትመ የብላ፣ ገለ የብላ፣ ጥራሕ ነብሳ ገይሮም ከምዚ ገይሮም ኣሲሮማ። እዚ ኢዳ ኣሲሮም ንቕድሚት ከምዚ ገይሮማ ጥራሕ ነብሳ ቪድዮ እንዳመልኣ። ወሲዱ ሓደ ጋሻ ኮፍ ኢሉ ኩሉ እቲ ሓበሬታ ሂብኒ። ድሕሪ ናብቲ ሰብኣይ ከይዱ ብሩር ዓዲጉ ገለ መለ ኩሉ ረጋጊፀ ወዲኤ፣ ንስኻ ኣቲኻ ነቲ ሰብኣይ ጥራይ ኢኻ ትሕዘለይ ኢሉ። ኩሉ እቲ፣ እዚ እንታይ ኢኻ ትብሎ? ሳንዱቕ ፉርቲ ገለ ፈልጦ እየ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኮይኑ እዋኑ ሰመላ፣ ብኣኺ ኮይኑ ኣሎ ዕላ፣ ኣኺልክኒ ዘይከኣል ሓላል፣ ሓላል ያ ሓላል፣ ሽታኺ ሽታ ናይ ለሚን፣ ተብልኒ ኣለኺ ዝብሎ፣ ስእሊ ኮይነ ደሪቐልኪ ስእልኒ፣ ድንን ድንን፣ ጥዕምቲ ኸመይ ዘይትምነዊ፣ ልበይ ጌርክዮ ገዲፉኒ መሻረዊ፣ ለባም ውርጃ ዘለላ ኮይኒ፣ ክሕልወክስ ከይወስድኹለይ ከፊኡኒ። ላላሎ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ትቐጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ኦፈራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኸትኩም ይቐኒ። መን ናይ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። ደሓን ክሓስበሉ ግዜ ሃበኒ። ሕራይ ክሳብ መዓስ እሞ ክዘኪ? ወላ እዛ ሰሙን። ሰሙን? እወ ሰሙን። ዋ፣ ሰሙን እሞ ሞይተ ኣብ ተስካር እየ ክመጽእ፣ እስኪ ለክ ትመጽእ ደሊኺ ኣለኺ። ኣንታ ዓቢድካ። ዓቢደ፣ ብፍቕርኻ ዓቢደ። በጃኻ ጽባሕ ንግሆ ግበርዮ። ሕራይ ወላ ናይ ምሸት። ዋ። እንተኾንኩ ከ ናይ ንግሆ ትገብርዮ? ደሓን ናይ ምሸት ዋ። ኣስፕሪ፣ ኣስፕሪ ሕራይ። መጨረሻ እቶም ጓሰት እንታይ ይደልዩ? ብደንቢ ትበሃል ኣብ ዓድና እያ። ብደንቢ ንገር እያ፣ ግለጽ እያ እሳ። እንታይ እያ ብደንቢ? ንዓ ከይፈክል። ደንቢ ከኣ ኣላ ከኣ፣ ሳዕምዮ ይብሉኺ። ኣብዛ ከም ኣብ ኣፉ ሳዕምዮ፣ ኣብዚኣቱ ሳዕምዮ፣ እዚኣቱ ሳዕምዮ፣ እዚኣቱ ሳዕምዮ፣ እዚኣ ኣርእይና ብኸምታ ትገብሮ፣ ሕጂ ከምዚኣ፣ ከምታ ዘላ። ብደንቢ ሕጂ ከምኣ ስእቲ እያ። ያላ፣ ወ፣ ናይ፣ ወ። ከመይ ገይርክ ስዕሚ ነርክ፣ ከመይ ገይርክ ኣርእይና፣ ወ። ወ፣ ባህሊ እንዲ። ብናቶም እዩ ዝኸይድ። ብደንቢ እንድሕር ተባሂላ ኣይትገብር። ብደንቢ ስዕም ማለት እዩ። ተባሂልካ? እርካ፣ እንዲያ። እዚኣ ከይረኣየ ዝኸይድ ጓሳ የለን። ተዘይርኣያኸ ትቕጻዕ ድያ? ትቕጻዕ። ብዙሕ ሕጂ ዝሓፍራ ግዋ እሞ? ዋላ ሓንቲ ምዃን እዮም። ጥራይ ናብ ከምኣ በቃ። መመሊሾም ስለ ዝቖጽዑኻ ግን ይውስኹኻ። ክንድዚ እየን ኢሎም። 100፣ 10፣ 20 እንዳበሉ እንዳወሰኹልካ ከዱ። እወ፣ የብዝሑላ እንድሕር ዕጢጥ ኢላ። እወ። ኮለጋና ግን ከይብሉኻ ከለዉ ብደንቢ እንድሕር ኢሎምኻ ባዕልኻ ብድድ ተልካ ይምሕሩኻ ዋላ። ኩሉ ግዜ። ምኽንያቱ ኩሉ ግዜ መንነት፣ ዝበዝሕ ግዜ that's why ኢና መንነት ብዛዕባ ስምዒት እዩ ንብል። መንነት እንታይ ይስምዓካ እዩ። ሕጂ እዞም መንእሰያት እዚኦም ብመበቆል ብገለመለ ተጋሩ እዮም። እቲ ናቶም ስምዒት ናቶም ግን ኤርትራውያን እዮም። ሕጂ ብመበቆል ብናቶም ተኸይድና ብፍላይ ኤርትራውያን እዮም። ምናልባት ግን ስድርኦም፣ ብፍላይ ንዓወዲ ንዮናስ ስድርኦም ከማን ዳርጋ ዝበዝሕ ዕድሜኦም ኣብ ኤርትራ እዮም ኣሕሊፎሞ። ነቶም ሰባት እዚኦም ኤርትራውያን እዮም። ስለዚ መንግስቲ፣ እዚ ኣብ ኤርትራ ዘሎ መንግስቲ ነዚ ጉዳይ እዚ ህጹጽ ኣቓልቦ ክገብረሉ ድማ ይግባእ። ብፍላይ እዞም ኣባላት ጽምዶ ኢና ዝብሉ ዘለዉ፣ ጉጅለታት፣ እዞም ናይ ጽምዶ ኣባላት ኢና ዝብሉ እውን ነዚ ጉዳይ እዚ ብዕቱብ ክሕዝዎ፣ ነዞም መንእሰያት እዚኦም ከኣ ናብ ኣስመራ ዝምለሱሉ መንገዲ ከጣጥሑሎም። ሰብ የብልና፣ ኦም የብልና፣ ኣብዚኣ ተደርቢና ይብሉ ኣለዉ። ክሳብ ዝኾነ ዝኸውን ግን፣ ዋላ ደኣ ከምቲ ካብ ኣፍ ዮናስ ዝሰማዕናዮ፣ ዋላ 20 ሚልዮን ሂብኩም ኮፍ ተተብሉኒ ኢሉ፣ ሓቁ እዩ። ምኽንያቱ ዕቱብቱ፣ ፍቕሩ፣ ኩሉ ነገሩ ኣብ ኣስመራ እዩ ዘሎ። ንሱ ኣስመራ እዩ፣ ኣስመራ ድማ ኣብ ውሽጡ እያ ዘላ። እዚ ወዲ እዚ ተወሊዱ ዓብዩ ኣፉ ዝኸፈተላ ዕቱብቱ ዝተቐብረላ ኣስመራ እያ። ሕጂ ሓድሽ ህይወት፣ ሓድሽ ናብራ እሞ ብግዴታ። ናይ ብሓቂ መሪጽዎ ስደት እንተዝኸውን ጸገም ኣይምነበሮን። እዚ መንእሰይ እዚ ግን ተገዲዱ እዩ መጺኡ። እዞም ክልተ መንእሰያት ማለት እዩ። ካብኡ ንድሕሪት ክንምለስ ኢና እዮም ከዓ ዝብሉ ዘለዉ። ካብኡ ንቕድሚት ክንከይድና ኣይበሉ። ስለዚ ናብቲ ንድሕሪት ናይ ምኻድ ወይ ድማ ናብ ዓዶም ክምለሱሉ ዝኽእሉ መንገዲ ኩሉ ሰብ ዓቕሙ ክገብር ክኽእል ኣለዎ። መንግስቲ ኤርትራ ድማ ነዚ ጉዳይ እዚ፣ ብፍላይ እዞም ናይ ፅምዶ ኣባላት ዲና ገለ ዝብሉ ድማ ፍሉይ ኣቓልቦ ክህቦ ይግባእ። ቅድሚ ሕጂ ምሸት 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 ይኣቱ ነረ ምሳኻ ማርያም ኢለ ገለገለ ትብል። ኦኬ፣ ስም ክፀውዐ ኣብ መንጎ እኮ ሲኻ ወፅየ። ሶሪ። ያ፣ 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 ሶሪ፣ ወፅየ እኮ። ኣብ ሲና ነዚኣ መዝሙር ዘዘክረኒ ነገር እንታይ ተልካኒ ሸላ ሓወይ፣ ኣብ ሲና ማለት እዩ ዝኸፍለለይ ሲነ ካብ ዓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ናይ ክልተ መዓልቲ ምስ ተጓዓዝና ማይ ወዲእና። ማይ ዝነበረና ምስ ወዳእና፣ ሰሜናዊ ምብራቕ ሒዝና ንኸይድ ነርና ንእስራኤል ንክንኣቱ። ካብ ሽዑ ኣብ ሓደ በረኻ ተፈላሊና ማለት እዩ። በዚ እስራኤል ኢልኒ፣ ኣነ ከዓ ዓቕሚ ስኢነ፣ ኖ፣ ብማዕዶ ማለት እዩ ጃምዕ ርኤ። ጃምዕ ምስ ረኣኹ ኣነ እንተገደደስ ኣብዚ ጃምዕ ከይደ፣ ማይ ክሰትየ ገለ ኢለ፣ በቃ፣ በዚ ገያዕ ጎበይ ድይብኒ ምስ በልኮ በዚኣ ተፈላሊና። ሽዑ ናብቲ ጃምዕ ንክበፅሕ ማለት እዩ እንዳኸድኩ ከለኹ ሽንተይ ክሰቲ ዝፈተንኩሉ ግዜ እዩ ነይሩ። ግን ሽንቲ ምምፃእ ኣብኒ ማለት እዩ፣ ካብ ክቱር ፅምኢ ማይ ስለ ዘይነበረኒ። ሽዑ ኣብቲ ግዜ እቲ እንዳኸድኩ ከለኹ ማለት እዩ፣ ስምኪ ፀዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እሞ ስንቂ ኮይንኒ፣ ንሆ ምስጋናይ ተቐበልኒ። ብዝኾነ ነዚኣ መዝሙር እንዳዘመርኩ ማለት እዩ ክኸይድ ነይረ። ብኸመይ ፈሊጥካ እንተኢልካኒ፣ ቅድሚ ሕጂ እኮ ዘማሪ ኣይነበርኩን፣ ግን ኣብቲ ሲና ከለና ማለት እዩ መዝሙር ንዝምር ስለ ዝነበርና ምሸት ምሸት፣ ተኣኪብና ማለት እዩ፣ ሓሳብ ልብና ክሰምረና ንዝምር ስለ ዝነበርና ኣብኡ እየ ኣፅኒዐያ። ያፌት ኣብ ቃራና ኮዶ ዝበሃል ዓዲ ተወሊዱ። ኣብ ንኡስ ዕድሚኡ ድማ ወላዲኡ ተኣሲሩ። ብድሕሪኡ ሓላፍነት ስድራ ናብኡ ኮይኑ፣ ትምህርቱ እውን ኣቋሪጹ። ንወላዲቱ ንምሕጋዝ በረኻ ወፊሩ፣ ገረብ ቆሪጹ፣ ኣፍሒሙ፣ ፈሓም ሸይጡ፣ ቁሩብ ገንዘብ ሒዙ እንዳተመለሰ ይሕግዛ ነይሩ። ሓደ መዓልቲ ግን ምስ ብጾቱ እቲ ዘፍሓሞ ዝኣከቦ ፈሓም ጽዒኑ ንሕምብርቲ እንዳኸደ ከሎ ክሸጦ ማለት እዩ፣ ብወተሃደራት ናይቲ ከባቢ ተታሒዞም። ስለ ዝረዓዱ ድማ ሃዲሞም። እቶም ወተሃደራት ነቶም ኣእዱግ ንዓዲ ሒዞሞም ተመሊሶም። ብድሕሪኡ ያፌትን ብጾቱን የእዱጎም ክወስዱ ኣብ ዝፈተኑሉ ግዜ፣ እቶም ወተሃደራት ብጭካነ ብኣድራጋ ንያፌት ኣብ ማእከል ዓዱ ብጭካነ ቀቲሎም። ቀቲሎም ድማ ንክልተ መዓልቲ ሬስኡ ከይለዓል ኣብ ማእከል ዓዲ ገይሮም። እቶም ዓዲ ሓዚኖም፣ ጉሆም፣ ተቖጢዖም እውን ኣየንጨብጨቡን። ነዚ ዝፈለጠ እቲ ስርዓት ወተሃደራቱ ሰዲዱ ነቲ ዓዲ እውን ብምልእታ ሕሙማ ኣይብል፣ ጥዑያ ኣይብል እንዳገረፈ ኣኪቡ ናብቲ ሕሱም እስር ቤቱ ወሲድዎም ኣሎ፣ ናብ ሓሽፈራይ ዝበሃል እስር ቤቱ። ስለ ትፈልጥዎ እቲ እስር ቤታት፣ እዞም ዓበይቲ ሽማግለ ወለዲ ኣብቲ እስር ቤት ከመይ ከም ዘለዉ ዘክሩ። ያፌት ሓወይ እንተዝኸውን በሉ፣ ኣብ ወዲ 16 ዓመቱ ክቑጸ፣ ሬስኡ ኣብ ማእከል ዓዱ ተደርብዩ ክልተ መዓልቲ ክከብር፣ ኣዲኡ ክትዝኽትም። እዝስ እንታይ ዓይነት ጭካነ ክንብሎ ንኽእል? መን ክፍጽሞ ይኽእል ኢልና ንሓስብ? እንታይ ተፈጺሙ ኣብዚ? ምቕታል ትሕቲ ዕድመ፣ ዓዲ ብምልእታ ምእሳር፣ ሬሳ ምንክልባት፣ ፍርሒ ምዝራእ፣ ምጽቃጥ፣ መልሲ ዘይምሃብ፣ ኩሉ እዚ ዓይነት በደላት እዩ ተፈጺሙ ዘሎ ኣብዞም ስድራ እዚኦምን ኣብዛ ዓዲ እዚኣን ማለት እዩ። ስለዚ የሕዋተይ፣ እዞም ህዝቢ እዚኦም ሱቕ ኣይበሉን፣ ፈቲኖም እዮም። ግን ካብኡ ንላዕሊ ክገብሩ ስለ ዘይከኣሉ ሕጂ እውን ተኣሲሮም ይሳቐዩ ኣለዉ። ስለዚ ነዚ ኣብ ውሽጢ ዓዲ ዘሎ ኩሉ ግዜ ድምፂ ንኾኖ ንሕና ኢና። ምኽንያቱ ኣብቲ ዓዲ ዝኾነ ናይ ውሽጢ ዓዲ ይኹን ናይ ደገ ይኹን ዝኾነ ዓይነት ጋዜጣታት የለዋን፣ ዝኾነ ዓይነት ዘይመንግስታውያን ትካላት የለዋን፣ ኢንተርኔት የለን። ስለዚ ህዝብና ኣጨሚኡ ዘሳቕዮ ዘሎ። ስለዚ ድምፂ ንኹኖ። ኩላትና እዞም ኣብ ደገ ዘለና ንሕና ድምፂ ምስ ኮና ኢና ከዓ ብምሉአን እዘን ናይ ትሕቲ ዕድመ ዝጣበቃ፣ ናይ ሰብኣዊ መሰል ዝጣበቃ፣ ብሓፈሻ እቲ ማሕበረሰብ ዓለም ክለዓልን ብዛዕባ ጉዳይና ክፈልጥን ዝኽእል ማለት። ስለዚ ሕጂ ንሕና ሓደራኹም ንለዓል፣ ፍትሒ ንያፌት ንበል፣ ፍትሒ ንብምሉኣ ነታ ዓዲ ንበል። ስለዚ ኩላትኩም ኤርትራውያን ኩላትኩም እቶም ደቂ ከባቢ ምርሑና ውፁ፣ ፍትሒ ንሕተተሎም ንኣሕዋትናን ንያፌትን። ሓደራኹም ጽን ኢልኩም ሰማዕኹምኒ የቐንየለይ። ያፌት መንግስተ ሰማይ የዋርስካ፣ ስድራ ቤት ድማ ምሉእ ጽንዓት ይሃብኩም። የቐንየለይ። ፊልሞን ዘጋጠመና ከዓኒ ፊልሞን ንዓይ ጸዊዑ ካብ ገዛውተይ ጸዊዑ መኪና ወሲዱ ሓደ ጋሻ ኮፍ ኢሉ ኩሉ እቲ ሓበሬታ ሂብኒ። ድሕሪኡ ናብቲ ሰብኣይ ከይዱ ብሩር ዓዲሉ ገለ መለ ኩሉ ረጋጊጸ ወዲኤ ንስኻ ኣቲኻ ነቲ ሰብኣይ ጥራይ ኢኻ ትሕዘለይ ኢሉ ኩሉ እቲ እዚ እንታይ ኢኻ ትብሎ ሳንዱቕ ፉርቶ ገለ ፈልጦ እየ ገለ ኢሉ ኩሉ ሓበሬታ ሂብኒ። ንስኻ ነቲ ሰብኣይ ጥራይ ስራሕ ጥራይ ኢኻ ምትሓዝ ኣነ ባዕለይ ክውድኦ እየ ኢሉ ኩሉ። መጀመርታ እቲ ቦታ ጽምው ኢሉ እዩ ሓቂ ዘረባ እቶም ሰባት ከዓ በይኖም ስለ ነበሩ ብኸምኡ ኢና መሪጽያ። ብኡ ክሓልፍ ከብል ስለ ዝሪኦም ነበርኩ እምበር ካልእ ኣይፈልጦምን እቶም ሰብኣይ። መጀመርታ ብመኪና ኢና ክስታይ ጌርናዮም ገዝኦም ኣጽኒዕናዮም ወጺኦም። ብድሕሪኡ ኣብ ምስ ስራሕ ይመጹን ናብ ካልእ ቦታ እዮም ኣላጊሶም። ድሕሪኡ ንሕና ናብኡ መጺና ናብቲ ቦታ ማለት እዩ። መኪና ፓርኪንግ ጌርናያ። ድሕሪኡ ምስ መጾም ብድሕሪኦም ኣቲና ማለት እዩ። እሳ እያ ነይራ እታ ፍጻመ። እቲ ሰብኣይ ተጸናጺና ስጋብ ገዝኡ ገለ መለ መኪንኡ ጌርና ኸድና። ምስ መጸ ደድሕሪኡ ኣቲና። ምስኡ ኮይኑ ደዊሉለይ ኣቲና ነቲ ሰብኣይ ሒዝና ወርቂ ሒዝናዮ ወጺና። እወ ንዓይ ኩሉ ተባቢዕኒ ፊልሞን ንዓይ ኣድፊርኒ ኩሉ ፈልጦ እየ እቲ ስራሕ ገለ መለ ስራሕ ዳ ወርቂ ስለ ዝሰርሕ ገለ መለ ነዚ ሰብኣይ ፈሊጠ እየ ኩሉ ፈልጦ እየ እቲ ቦታ ብከመይ ከም ዘሎ ንስኻ እዚኣ ጥራይ ምዃና ጥራይ ኢኻ ስራሕካ ገለ መለ ኢሉ ኩሉ ደፋፊእኒ እዩ ንዓይ መስተ ብስም መስተ ብቱታ ከኣ ኣምጺኡለይ፣ ቱታ ክዳን ሂብኒ፣ ዝኾነ ጸፊፍካ ክትኣቱ ገለ መለ ኢሉ ኩሉ ነገርሲ ደፋፊኡኒ ናብኡ ንኽኣቱ። እወ፣ እቲ ገመድ ምእሳር እኮ ድምጺ ከይገብር እሞ ኣይንፍዳሕ ኢልና ኢና ኣሲርናዮ። እወ፣ ከምዚ ገይረ ምስ ሓዝክዎ ንዓይ ሰብኣይ ምስ ተኣሽሙ ምስ ገበረኒ፣ ብድሕሪኡ ፊልሞን መጺኡ ኮፍ ኣቢልና ኣውዲቕና ኣሲርናዮ፣ ሽዑ እቲ ንብረት ሒዝናዮ ከድና። ድሕሪኡ ካብ ወጺና ንኣኽርያ ገጽና ኢና ከድና። እንዳ ገብርኤል ቤተክርስትያን ኣብኡ ወጺና ተሳሊምና። ኣስፈርሒና ከኣ ሓቂ ዘረባ። ካብኡ ቀጺልና እንዳ ስላሴ ከድና ማለት እዩ። ኣብኡ ሽዑ እቲ ንብረት ተማቒልናዮ። ግን ፍርሒ ነይርና፣ ኣነ እኮ ከም ዝተሓዝ ርግጸኛ ነይረ። በርቀ ደቂሰ ኣይሓድርን ነይረ ሓቂ ዘረባ፣ ወላ ክሳብ እዚ ሕጂ ሰዓት ማለት እዩ። ወላ ሓንቲ ስጉምቲ ሰጉመን ሕማቕ ለይቲ እየ ዝውዕል ነይረ፣ ሕማቕ ለይቲ እየ ዝሓድር ነይረ። ጭንቀት እዩ ገይሩለይ። ኣነ ከምዚታት ነገራት ኣጋጢሙኒ ኣይፈልጥን እዩ። ፊልሞን ብዓቕሙ ኣታሊሉኒ ንዓይ። ዝገበርክዎ ከኣ ሰልዲ ክህበካ እየ፣ እቲ ወርቂ ኣነ ክወስዶ ኢሉ ኣደፋፊኡኒ እምበር፣ ኣነ ከምዚ ዓይነት ስራሕ ኣጋጢሙኒ ኣይፈልጥን እዩ። ኣነ ከኣ ሰትየ ስለ ዝነበርኩ ከኣ ሽዑ መደፋፈሪ። ብጣዕሚ ዘሕዝን ደቂ ያኺ። ማዕረ ክንደይ ኢና ከም ህዝቢ ወዲቕና፣ ማዕረ ክንደይ እዩ ነዚ ሰብ ገንዘብ ከምዚ ገይርዎ ዘሎ። በቃ ዕርቃና፣ ዕርቃና ጥራሕ ነብሳ ኩሉ በቃ ኮስትሞ የብላ፣ ገለ የብላ፣ ጥራሕ ነብሳ ገይሮም ከምዚ ገይሮም ኣሲሮማ። እዚ ኢዳ ኣሲሮም ንቕድሚት ከምዚ ገይሮማ፣ ጥራሕ ነብሳ ቪድዮ እንዳመልኣ ኣብ ጥዑይ ከማን፣ ኣብ ጥዑይ መሬት ከማን ከይድቅስ ኩርኳሕ መዓት ደንጎላ ዘለዎ ኣብ ገዛ ዕጽው ዓጽዮም ገንዘብ ክፈለ ገለ ኢሎም ከምዚኣ ገይሮም እሳቕይዋ ኣለዉ። መን እያ እሞ እንታይ ፋልጣ ነትኣ? ኣብ ኣዲስ ኣበባ እያ እዚኣ፣ ኣብ ዳባት ኣይኮነትን። ሕጂ በቃ እቲኣ ነዚ ደምጽኣቶ ጌሻ እንድያ ደላ ምስ ካልኣያ ወዲ ነቶም ከምዚኣ ዝገበርዋ ነዚኣ ቆልዓ ንእሽተይ እኮ ቆልዓ እያ ኸዓ ነዞም ከምዚኣ ዝገበርዋ ስእሎምን ዶኩመንቶምን ክህቡና እዮም። ትግርኛ እንድዩ ዝዛረብ ዘሎ። ከመይ ገይሮም ሓራይ ክኸውን ዳ? ትግርኛ እዚ ኤርትራዊ ድያ? እንድዒ ትግርኛ፣ እዚ ትግርኛ ግን ስምዕዎ ናይ መን ጥዕም? እዋ፣ ናይ መን ጥዕም ትግርኛ? ኣቶም ኣሕዋተይ በጃኹም። ኣቦየና። ኣቶ ምስጋና ዓብደይ በጃ ክበልለይ። እዚ ትግርኛ ኣይኮነን? መቸም ኣምላኽ ሰላም ኣውርደልና፣ ኣታ ኣምላኽ ኣቦይ። ከምዚ ዓይነት ክገብሩ ከለዉ እሞ ንጓል ኣንስተይቲ ዝወለደትኩም ጓል ኣንስተይቲ ከምኣ ትገብራ ዘሎስ ወዲ ድምፂ ስማዕ እዩ። እሞ ንዓኻ ዝወለደት ጓል ኣንስተይቲ ብማህፀን ጓል ኣንስተይቲ ወፂኻ ከምዚኣ ጌርካ ዕርቃና ኣውፂኻ ነዛ ቆልዓ እዚኣ ከምዚኣ ጌርካያ ዘለኻ መቸም ኣይተፈለጥኩን ኢልካ እንድሕር ኮይንካ ጉዳይካ ኣብ ኢድ ሞኒካ እዩ በፂሑ ኣሎ። ከመይ ጌርና ኣብዛ ህዝቢ ነቃልዓካ፣ ከመይ ጌርና ብሕጊ ንኸሰካ ክትርኢ ኢኻ እታ ወዛ ርግምቲ። ታይም እኳ ከም ኤርትራውያን፣ ኤርትራውያን ከም ናይ ብሓቂ ኤርትራውያን ሞይትና ኢና ዘለና። ኤርትራውያን ሞይትና ኢና ዘለና። በዚ ሓገዝ ከዋጽእዎ ዝቐነዩ። ክበኣሱ ይረኣናዮም፣ ገለ ኣይረኣናዮም። ኤርትራውያን ግን ከፊእኹምና ዘለኹም እቶም ዘየዋጻኹም፣ ዘየዋጻኹም እቲ ገንዘብ ኣበይ ኣትዩ፣ ኣበይ እቲኹሞ፣ ኣበይ ኣቢልኩሞ ኢልኩም ትዛረቡ ዘለኹም እቶም ዘየዋጻኹም። ካብ ተጋሩ ከማን ክትቀንኡ ትኽእሉ። ራይዎም ተጋሩ። ብዛዕባ እዚ ኩሉ ዝዋጻእ ዘሎ ገንዘብ ኣበይ ኣትዩ፣ ኣበይ ኣቢሉ ክባልዑ ርኢኹሞም ኣይረኣኹሞምን? ኤርትራውያን ከም ኤርትራውያን ሞይትና ኢና፣ ወዲቕና ኢና ኣብ ስደት ዘለና። ብጣዕሚ እዩ ዘሕዝን ከኣ። ብጣዕሚ እዩ፣ ወሓጥዎ። ንውሓጦ ኩላትና እዚ። እዚ ንውሓጦ። ንሕና ከም ኤርትራውያን መርገምና እዩ፣ መርገምና ተረጊምና ኢና። መርገምና እዚኣ ጽርይቲ ሓቂ እያ። ተረጊምና ግዲ ኮይንና፣ ዘርኢ መርገም ግዲ ኮይንና፣ እግዚኣብሄር ግዲ እንድዒ ኣበሳ ኣለና ግዲ ኮይኑ፣ ቀጽዓና ግዲ ኣሎ ኮይኑ፣ በቃ ንኤርትራዊ ኤርትራዊ ተካሉ። ካልእ ተካል የብሉን። ብዛዕባ ናይ ዳባት ዳ ክንዛረብ ግብኣና እምበር፣ ኣታ ኩሉ እኳ ሕልና ኣለዎ እኳ። ካብዚ ነዚኦም ኢሉ ተዋፀ ዝሰርቕ ገንዘብ እንድሕር ኣሎ መቸም እንድዒ ኤርትራዊ ሰራቒ ንፈልጥ ኢና። ኤርትራዊ ሰራቒ ኣይኮንካን፣ ግን ኣብ ከምዚ እዞም ተጋሩ ኣድኒቐኩም ናይ ብሓቂ። ኩሉ ነገርኩም ብውሽጢ ዲኹም ትተሓኻኸሩ እንታይ ኢኹም ኣይፈልጥን እየ። ኣብዚኣ ግን እቶም ዘየዋፁ ከፊኦምና በሊዕኩሞ ሰቲኹሞ ኣበይ ኣትዩ በየን ተጠውዩ በለ ገለ ገለ ክብሉ። ኣሕዝነካ ግን ንሓውና ብሴፍ ጌርና ኣይንቕተሎ። ንሕና ኣብዚ ነንሕድሕድና ክንበኣስ ከለና ኣሕዋትና ከዓ በቲ ሞት ኣለዉ። ስለዚ ስቶፕ። ሕጂ ብሓንሳብ ሰሚርና ገለ ሰሚርና ወላ ሰልጠነ ብትንበል ወላ ሰልጠነ ይጉደል ሰልጠነ ንዓና ንኤርትራውያን ከኸልሰና ኣይክእልኒ። ሰልጠነ ንበይኑ እንድሕር ተዛሪቡ ብዛዕባ ሰልጠነ ማን ክንዛረብ እኳ ግዜ ነብሰይ ነብሰ ማተይ ብዛዕባ ሰልጠነ ክንዛረብ ክንግደሰሉ ከማን እኳ የብልና። ግን ንሕና በቃ እንደ ካባይ ጀሚርካ ሕማቕ ኣለና። ስለዚ ድሕሪ ሕጂ ተቃዋማይና ደጋፊና ነዞም ሰባት እዚኦም ንሕዋትና ካብ ዳባት ከየውፃና ይሕዋትና ሰለማዊ ሰልፊ ጌርና ናይ ዳባት ጥራይ ዘይኮነ ንሊብያ ዘለዉ ኣሕዋትና ድምፂ ኮይንና ዝኾነ ነገር ከይገበርና ኣፍና ተለጎምና ሕሸና ትም ንበል ትም ንበል ንሕፈር። በስመ ኣብ ሰማዕኩም ኣብለኹ ብምድሪ ረባ። ፋሚሊ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሞ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። Peace out. On my body, I'm an icon, man. And my girl about a 10. I should fuck her in the Benz.